أبزلهم كبراتن فتواتن بيت سونا سلام مساخاتم يخون لمون كم تلمود بحدشن واناون زعبا متناكم على نامو كساب مودة أتادما حبيركم ناتصنحو نزي فيديو لايك جورو أجايز خونكم دما حتصرتن واناون زعباتات كبس حكم متان سبسكرايب بمقبار بيت سونا قنو عدمنايو إذا channel زخا خلاي channel مخوان سعبو أتبابو اعتنا سبسكرايب ناقوركم دما كساب مودة أتا محزناتهم من تي حاليتهم كتارينا بزاقات أمزي بتحتنا أنا حتىكم مالتو لو ما حجنا لهم زمس أنا خا بزعبا زماري دياقون كبروم محاري كم زفلت دياقون كبروم محاري بتجرينيا مزمور بفلاي أب تجري خا بركت زبول مزمورات كابتي ناي عالماوي هوت ووتيو نابتي ناي منفساي هوت زوسد ناي ملائكة زماري زقرب مخان خلاتنا نفلطيو زماري دياقون كبروم محاري بفلاي إتهم زماري ناي تجرينيا قوانقوا بعلون خا عبي بركتو زجبرة عبي السواس زجبرة حاونايو مانم اتي ناي تجرينيا قوانقوا مزمور أب معباي أبزين ورلو اتي ناي توسوتو ناي مزمور زنورو زماريان خا نابتنا محارنيا أبزو خدلون أبزو قويلون ساعات حونا زماري دياقون كبرو محاري خا التي تجرينيا أب معباي اتي ناي فلماي زماري مخانو خلاتنا نفلطيو بزي خايو اتي ناي كام ملائكة زماري زفسسة ناي حونا دما بتيك عنو بتي يارداو زيمو دما بزحات نفولينا بركت زبلو زماري بدرجة كاسيت يخون بدرجة سينجلات دما كساب حزينا بالنا نابلة نحيو مسفتارينا مس هايمانوتنا ببنا أمر دما اجزابير كنفتو نجزابير كنختل زجبر حونايو بفلاي كساب حز دما تي نايس نسرعات مرعى مستزنورو كساب حز كيف تصمصوني حزخا اجزابير فقيد اللي اجزابير باريخني حزدا انه حدش نابرا جمير اللخو سلازي بارخوني كل ابتناي تمالي زنبره ناي سن سرعات مرعو اب قدس بيت كريستيان بسرعات تكليل بسرعات قربان سن سرعات فصيملو نزي خا سناي تمريتنا غليصنا لنا بزحات ونتخونه اتا ناي تግርኛ ቋንቋ بتي ناي منفساون او درجه كبصح زغبر خامو كبري نعقا يخون እና ወልድማ ሰናይ ትምኒታቶም እናገለጹ ጸኒሖም እዮም بفلاي أبتي ناي خبان عصوان حزب تجراي أبتي أب صبابا أب نورو لساعات وننتخنا كل سبب بزخولو نتي زماري مالت ببزخولو طباب مالتيو نتي زنبره خبان عصوان عصوبون نتي ناي حزبي وسعه كنزاربن كلو زماري دياقون كبره مهاري وننتخنا بت منفساو زماري غيرو نبعات راهيل زبل حدش زماري ناب سمعتو ناب فتوتو ناب እግዚአብሔር زامنو ابيل نيرو نسخا بتزكالو حزبي نبعلومو እግዚአብሔር اب غنخون اصنعنعيو زبل بركت زبلو ياريداو طعم زلو زيما كم زبل انفلطينا مالتي سلازي غنا ابنسنتنا هالو دما بركت زبلو زيما ناي صقا منفس قدس تعدل حونا دما كساب حزي بركت زبلو زماريتا دما كابتي ناي عالماوي هوت فنصيحوم نابتنا منفساوي هوت كوغعزون زغبره حونا اي مالتي بتنايت مالي سنه سرعات مرعو مسفصمخا بزحات كم تقدم لنا زحبرنا لكم سنايتم نيتون غليصوم اليوم المصاي هوت خون يبارخ بحدار يباركخا بقول يبارخا بصغون يباركخا حدار خون برخون قدس نخون نا ابراهام سارا زبارخا نا خون يبارخلخا بفقر بسنيتا تنبرو يغبركم زلو سناي تنويتاتكا تنبيم اليوم نا حونا زماري دياقون كورم مهار مالتيو يخون دا أمر زماري دياقون كورم مهاري أبتي زنبرة بفلاي أبتناي محاورة ميدياتات زرقوحو قلقل فوتوتاتخا بمر أيدما تا مسوء زلا حفتنا منفساويت مالت هيوان تي زنبرة فوتوتات دما عدما زي أخلتيا قنا والعسرت شمونتا أي ملئتن زلا إزخا بتي أبتقراي زول حقن بتناي منفساوي حقن خا خاميل كفك ديخل عدما زي أخلتي كما غير كخون يخل زبل نقفاتات نابج حو يركب مالتيو مخنياتو بفلايكا تن دق انسيو ود دق انسيو زبحالا لمنتاي نزي سوقيلن كريا خلا او فوتو كم تراي زلا اذا قلعه غنا نعقمه ادم عقمه هيوان اي بصحتن زلا نابت سنه سرعات مرعون غنا اي بصحتن زلامو خمغيرو كون يخل تا قدس بيترسان خمغيرا كتفقدو خيلا الون متو مبوتات خمغيرن كفقدو خيلو منزي مخنياتو بعدما زي راخبو يوم ازو يعابي اينسو نساون غنا ابتي ناي هاي سكول غزيتات زلا غنا عدما زي اخليا زبلو حابريتاتن وقاسياتن بغلغله اناموت يركو نزخا كم قوم ነገር በመحسابخا ناي سبه سلطان ማለት ناي دقان
ኣንስዮ ተጠዋቕቲና ዝብላ ድማ ነዚ ጉዳይ ክነጻሩ ኢና ክብላ ተዛሪበን ኣለዋ ምክንያቱ ዕድመ ዝኣኸለት ብፍላይ ናብቲ ናይ ማሕበራዊ ሚድያ ምውፃእ ድማ ንኻልኦት ትሕቲኣ ዘለዋ ደቂ ኣንስዮ ሕማቕ መርኣያ እዩ እዚ ኸኣ ንኻልኦት ድማ ናብ ዘይኮነ መንገዲ ናብ ዘይኮነ ተሓሳስባ ዝወስድ እሞ እዚ ኸኣ ብደንብ ገይረ ክሪኦ እየ ሓቃውነቱ ክንደይ ዝኣክል እዩ ናይ ማንኸ ናይ ዘማሪ ዲያቆን ክብረ መሃሪ በዓልቲ ቤቱ ናይ ሕዚ ማለት እዩ ሕዚ ተመሪዖሞ ዘሎ ብዝኽልተ መዓልቲ ውሽጢ ዕድማ ኣኺሉ ኣይኣኸለን ዝብል ኣብ ውሽጢ ከተማ መቐለ ክሳብ ዘለዉ ድማ ንምፅራዩ ዝኸብድ ነገር ኣይኮነን ስለዚ እዚ ኸኣ ብትዕግስቲ ክንፅበይ ወይ ከዓ ክትፅበዩ ኣለኩም ኩላ ሓቢረን ኣለዋ ግን ኸኣ እዚ ወላ ከምዚ ይኹን እምበር እዚ ከም ዓብዪ ጉዳይ ምክንያቱ ቅዱስ ቤተክርስትያን እውን እንተኾነ ነዚ ጉዳይ ነቲ ስርዓት በዓላ ክሳብ ዝተኸለቶ ድማ ሓደ ሰብ ዕድሙ ምስ ኣኸለ ልዕሊ 18 ዕድመ ምዃኑ ምስ ኣረጋገፀት ነቲ ስርዓታት ከም እትፈፅሞ ድማ ኩላትና ንፈልጦ ጉዳይ ማለት እዩ ስለዚ ሓውና ዲያቆን ክብረ መሃሪ ድማ ብፎቶ ስለ ዝረኣና እዛ ቆልዓ ገፃ ኣንስትዮ ስለ ዝመሰለት መረጋገፅ ክሳብ ዘይብላ ነቲ ፎቶ ብምርኣይ ኸኣ ዕድማ ኣያኸለትን ትሕቲ 18 ዓመት እያ 14 ዕድማ 15 ዝብሉን ኣለዉ ስለዚ ነዚ ከዓ ሓቃውነቱ ዘይተረጋገፀ ኢሉ እውን በቲ ነቲ ፅቡቕ መንፈሳዊ ተግባር በቲ ፅቡቕ ናይ መንፈሳዊ ህይወት ተመሪሖም ናብዚ ብምቋዖም ከዓ ደስ ዘይብሎም ገለገለ ናይቲ እምነት ተቃወምቲ እውን ክኾኑ ይኽእሉ እዮም እናተባህለ ማለት እዩ ምክንያቱ እዚ ኸኣ እቲ ፅቡቕ ሰናይ ተግባር ንኸይስዕብዎ ካልኦት ኣመንቲ ናይቲ እምነት ድማ ነዚ ናይ ዘማሪ ዲያቆን ክብሮም መሃሪ ናይ በዓልቲ ገይዙን ሰናይ ተግባር ምክንያቱ ነቲ መጻኢ ሓዳሮም እናብሮም ኸኣ ብቅዱስ ተክሊል ብቅዱስ ቁርባን ገይሮም ስለ ዝመሰስዎ ስለ ዝጀመርዎ መጻኢ ህይወቶም ዝሰባረኸ ክኸውን ስለ ዝኽእል እዚ ኸኣ ፅቡቕ መርኣያ ስለ ዝኾነ ነቶም ኣመንቲ ዘይኾኑ ማለት ካብ እምነት ኦርቶዶክስ ተዋህዶ ቤተክርስትያን ወፃኢ ዘለው ነዚ ተግባር እዚ ድማ ንምንኣስ ተባሂሉ ዳ እምበር ንሳ ብብዝሕ ሰዓት ኸኣ ዘይተረጋገፀ ዕድማ እውን ዕድማ ዘይኣኸለ ናብቲ ናይ ስርዓት ቁርባን ስነ ስርዓት መርዓ እውን ክኸውን ስለ ዘይኽእል እዚ ኸኣ ዝብሉ ሓበሬታታት ኣለዉ በቲ በቲ ግን ንሕና እውን ከም መረጋገፂ ንብሉ እዚ ተግባር እዚ ቅዱስ ቤተክርስትያንን ናይቲ ሃይማኖት መራሕቲ ኣቦታት እውን እንተኾነ ነዚ ጉዳይ ኣረጋጊፆም ስነ ስርዓት ዓበይቲ ብዝኣተውዎ ወለዶም ናይ ክልቲኦም ዘለዎ ነቲ ኩነታት ተፃርዩ ዝተገበረ ዳ እምበር በሎ ባሃበ ተረኸበ ፅባሕ ንራኸብ ምሸታኡ ቤተክርስትያን ሕደር ተባሂሉ ዝተፈፀመ ጉዳይ ከም ዘይኾነ ድማ ኩላትና ንፈልጦ ማለት እዩ ስለዚ ነዚ ተግባር ሓውና ዲያቆን ዘማሪ ክብሮም መሃሪ ማለት እዩ በተግባራቱ ደስ ይልና እግዚአብሔር ድማ መጻኢ ህይወት ክባርከሉን ነቲ ብሰናይ ውህቱ ድማ ነቲ ገዞምን ሓዳርም ክባርከሉን ኣብ ክንዲ ሰናይ ድሌትናን ሰናይ ባህግናን ምምናይ ነዚ ጽቡቕ ተግባር ነዚ ሰናይ ተግባር ነዚ ሰት ዝኾነ ጽቡቕ ስራሕሲ ክነርሰሖ ወይ ከዓ ብዘይኾነ ነገር ክንዛብሶ እንተላ እግዚአብሔርና ይፈትወኑ ሰብኡን ኣይፈትወኑ ስለዚ ናይዞም ተግባር ናይ ክልቲኦም ኣሕዋትና ድማ እግዚአብሔር ስለ ዝፈቀዱ ዳ እምበር ሰብ ስለ ዝፈቀዱ ኣይኮነን ኮይኑ ዘሎ ስለዚ የሓውና ተግባር ብዙሓት ዓመታት ጸብዩ በሃይማኖት ጸንሕዩ ነቲ ሃይማኖት እናገልገለ ነቲ ህዝብ እናገልገለ ሰባት ካብቲ ናይ ዓለም ህይወት ወፂኦም ናብቲ ናይ መንፈሳዊ ህይወት ክጉዕዙ እናገበረ እግዚአብሔር ክፈልጡ ኃጢአት ሰረሐ ድማ ብንስሓ ተነሲሁ እግዚአብሔር ክፈልጥ ምግባር እግዚአብሔር ክንደይ ናይ ዝኣክል ክፈትውና ከም ዝኽእል ጻድቃን ሰማዕታት ነዚ ዓለም እዚኣ ክንደይ ናይ ዝኣክል ንዒቆማ ግን ኸኣ ንስግኦም በዲሎም ንነብሶም ብምኽባር እግዚአብሔር ከም ዘኽብሮም እውን ዘረድእና ዘምህረና ብዝማሬ ገይረ ሓውና እሞ ንባዕሉ እውን ዝነበሩ ክሳብ ሕዚ ኣብቲ ናይ መንፈሳዊ እውን ህይወት ዝነበረ ብዙሓት ክምስክሩልን ከለው ዘማሪ ዲያቆን ክብሮም መሃሪ ኸኣ ብፀባዩ ኣዝዩ ትሑት ዝበሃል ንነገራት ከዓ ብጸሎትን በመንፈሳዊ ኣመራርሓን ዝኸይድ ዳ እምበር ከም ናይ ዓለማዊ ተሓሳስባ ዘለዎ ረእይኑ ዘይብል ከም ትስርሑ ኸኣ ብዙሕ ናይ ኢዱ ዘይረኸበ ምዃኑ ድማ ኩላትና እንፈልጦ ማለት እዩ ስለዚ ብሎም ኸኣ እግዚአብሔር ባሪኽዎ እግዚአብሔር ሓሪዎ መሪፅዎ ነቲ ሓዳርን ናብራን ክገብረሉ ዝኽእል ግዚኡን ሰዓትን ስለ ዝኣኸለ እንሆ ብሎሚ ነቲ ስነ ስርዓት ፈፂሞ ኸኣ ብዙሓት ደስ ይልዎም እግዚአብሔር ዝፈቱን እግዚአብሔር ዘኽብሩን ኸኣ ብተግባር ሓውና ተሓጒሶም ብቲ ንሱ ዝፈፀሞ እውን ኣሰይ ኳዕ ደስ በለካ ዝብል ሰናይት ምልታቶም ገሊፆም እዮም ካብዚ ጎናጉን ዝወፁ እቲ ናይ ዕድመ ጉዳይን እቲ ክልቲኦም ዘይመጣጠኑ ናይ ዕድመ ነዊሕ ክፍተት ኣለዎም ዝበሃል ሓቃውነት ዘይብሉን ዘይተረጋገፀን ኢሉ እውን ኸኣ ነቲ ከቀድም ኢልና ከም ዝሓበርናዩ ነቲ ናይ ሃይማኖት ፅልእ ዘለዎምን ነቲ ሰናይ ተግባር ከይቕፅልን ካልኦት ከይስዕቡን ኣብ ምግባር ዝተሰማረዩ ሰባትን ኣካላትን ናይ ማሕበራዊ ሚድያ ተጠቀምቲ ክኾኑ ይኽእሉ ኢሉ እውን እቲ ናይ መንግስቲ ሰራሕተኛ እውን ክኾኑ ይኽእሉ በቲ ኩነታት ማለት እዩ እዚ ተግባር ግን ዝወፀ ይውልን እግዚአብሔር ስለ ዝፈቀደ እግዚአብሔር ስለ ዝሓሰቦ ኸኣ እንሆ ሎማዓንቲ ሰናይ ተግባር ተፈፂሙ ብመንድሕና ብዘማሪ
ዲያቆን ክብረ መሃሪን ምስ በዓል ትገዙ ብዝፈጸሞ እንሆ ቀዳማይ ነገር እግዚአብሔር ደስ ይልዎ ኻልኣይ ብመውጻልኻ ቅድስት ቤተክርስቲያን ደስ ይልዋ ኢልኻ ነቲ ሰናይ ተግባር ዝስዕቡን ዝኽተሉን ዝኣምኑን ኣመንቲ እምነት ኦርቶዶክስ ተዋህዶ ቤተክርስቲያንን ካልኦትን ኻ ደስ ይልዎም ውዒሎም ኣለዉ ማለት እዩ ስለዚ ነዚ ተግባርካ ብፍላይ ሓቃውነ ዘይብሉ ዘይተረጋገፀ መረጋገፂ ዘይብሉ ዋላ እኳ ዋላ እንትኾነ ክሳብ ዝተፋተው ክሳብ ዝተደላለዩ ኻ ንሱ መስርሕ ለወዳ እምበር ኣብዚ ማሕበራዊ ሚድያ መፅኻ ስለ ዝተዛረብኻ መፍትሕ ከውን ይኽእል እሞ ብዘጋጣሚ ንዞም ክልተ ኣሕዋትና ኻ መጻኢኦም ምባረኽ ካብዚ ናይ ሎሚ ናይ ጥፋት ናይ ዓለም መንገዲ ኻ ከይጎናንፆሞ እግዚአብሔር ብሓይሉ ብጥበቡ የጽንዓዮም ክንብል ሰናይ ትምኒትና ንገልጸሎም ማለት እዩ ስለዚ ክቡራትን ፍትዋትን ቤተሰብና ነዚ ናይ ክልቲኦም ኣሕዋትና ተግባር በምስዓብኻ በብዘልናይ አንፈትካ ናብ እግዚአብሔር በመቕራብ መጻኢና ክባርኸና ክቅድሰልናካ ንእግዚአብሔር ንሕተቶ ንሱ ኩሉ ግዜ ይጽበየና እሞ ለሎሚ ሒዝናልኩም ዝመጻና መድላው ብዛዕባ ናይ ዘማሪ ዲያቆን ክብረ መሃሪ ስነ ስርዓት መረዋ ኣብ ቅዱስ ቤተክርስቲያን ስርዓተ ተክሊልን ብቅዱስ ቁርባን ምፍጻሙ ሰናይ ተግባር ናባኹም ኣቢልና ሞ ስለዚ ኸታተልኩምና ካብ ልቢና ነመስግን ሰሰናዩ ምሳና ይኹን